ሰላም ሰላም፣ ከመይ ቀኒኹም ክቡራት ተኸታተልቲ መሶብና? ኣነ ምሳኹም ዘለኹ ፍረዝጌ። ማርከስ ሎማዓንቲ እውን ሓንቲ ንእሽተይ ቪድዮ ሒዘልኩም መፅእ ኣለኹ። እዚ ቪድዮ እዚ ንሓፂር እዋን ብዛዕባ ኣብ መምርሒ ፍቓድ መኪና ንዝግደሱ ኣሕዋትና ክሕግዞም ዝኽእል ሓሳባት ወይ ድማ ትምህርቲ ነዳሉ ዘለና ኢና። ሎማዓንቲ ብዛዕባ ኣውቶባን ወይ ድማ ሃይወይ ከመይ ጌርና ንኣቱ፣ ከመይ ጌርና ንወፅእ፣ እንታይ ዓይነት ጥንቃቐታት ክንገብር ክንክእል ኣለና፣ ብፍላይ ድማ ኣብ ፈተና እንታይ ዓይነት ጥንቃቐ ክንገብር ኣለና፣ ፈታናይ ዘስተውዕለሎም ነገራት ከ እንታይ እዮም? ኩሉ ግዜ ኣውቶባን ብናህሪ ዝንቀሳቐሳሉ ተሽከርከርቲ ስለ ዝኾነ ብልዑል ኣተኩሮን ምስትውዓልን ኢና ክንዝውር ዘለና። ምኽንያቱ ንእሽተይ ጌጋ ናብ ኣዝዩ ዓቢ ሓደጋ ክሳብ ህይወት ምጥፋእ ከብጽሕ ስለ ዝኽእል። ኣብ ጀርመን ኣብ ኣውቶባን ወይ ድማ ሃይወይ ሓንቲ መኪና ክሳዕ 130 ኪሎ ሜተር ኣብ ሰዓት ክትሕንበብ የፍቅደላ። ልዕሊ 130 ኪሎ ሜተር ኣብ ሰዓት ክትከይድ እውን ዘፍቅደልካ ኩነታት ኣሎ ወይ ዘኽእለካ ኩነታት ኣሎ። እዚ ግን ንዓና ስለ ዘይምልከት ኩሉ ግዜ ተፈታናይ ከም ተፈታናይ 130 ኪሎ ሜተር ኣብ ሰዓት ክትሕንበብ ከም ዘለካ ጥራይ ኢኻ ክትፈልጥ ዘለካ። ንዑ ኢና ኸዓ ኣብዚ ክንርእዮ። ስለዚ ናብቲ ቪድዮ ከብለኩም እየ። ኣብቲ ውሽጢ ቪድዮ እታ ካሜራ ንቕድሚት ስለ ዘላ ንየማን ግልጽ ክንብል ክንክእል ኣለና ክብል እንከለኹ ከም ርዱእ ክትወስዱ ኣለኩም። ንየማን ንጸጋም፣ ናይ ውሽጢ ቤት፣ ናይ ውሽጢ መስትያት፣ ናይ ደገ መስትያት የማን ጸጋም ክብል እንከለኹ እዚ ከም ርዱእ ክትወስዱ ኣለኩም። ኣብኡ እንታይ እንታይ የድልየና ክንዘራረብ ኢና። ናብቲ ቪድዮ ከብለኩም እየ። ሰናይ ምክትታል። ተመሊሰኩም ኣለኹ ክቡራት ኣሕዋት። እዚ ዘለኹዎ ቦታ ወይ ድማ መበገሲ ታንክሽተለ ወይ ድማ እንዳ ነዳዲ እዩ። ካብ እንዳ ነዳዲ ብቐዳማይ ማርሻ ይወፅእ። ቀስ ኢለ ንየማናይ ክዕፀፍ ደልየ ስለ ዘለኹ ፍራቻ መጀመርታ ንየማን እገብሮ። ሽዑ ንፀጋም እንታይ ይገብር? ቁሊሕ ይብል፣ የስተውዕል። መኪና እንድሕር ኣላ ደው ኢለ፣ ተዘየላ ከዓ ይብገስ ማለት እዩ። ኣውቶባን ብፀጋምና ስለ ዘሎ እዚኣ ኣረው ንፀጋም ትሕብረና ዘላ ፅርግያ ኣብኣ ይሕወስ፣ ኣብ ናተይ ቦታ ደው ይብል። ፍራቻ ግን ንፀጋም ገይረ ኣለኹ ማለት እዩ። ነዛ መኪና የሕልፋ። ዜብራ ኣለኒ፣ ኩሉ ግዜ ዜብራ ኣለኒ። ነዚ ዜብራ ተጠንቂቐ የማነይ ፀጋመይ ርኤ ይኣትዎ። ኣብዚ ኣውቶባን፣ እዚ ዓይነት ኣውቶባን እዚ ሰጥ ዝበለ እዩ፣ ወላ ሓንቲ ዘሸግር ነገር ኣይኮነን። ኣብዚ ብራብዓይ ማርሻ ክኸይድ ይኽእል እየ። ራብዓይ ማርሻ ክብል ከለኹ ክሳብ 70 ክሳብ 60 65 ክኸይድ ይኽእል እየ ንኣውቶባን ክኣቱ ከለኹ ማለት እዩ። ኣብዚ ብየማናይ ሸነኽ ዘላ ታቤላ እንድሕር ይሪኣ እንድሕር ሃልየ ኩሉ ግዜ ቀዳምነት ሃብ እያ ትብለን ዘላ። ቀዳምነት ክህቦም ክኽእል ኣለኒ። ኣብ ከምዚ ኩነታት ናብታ ቀንዲ ኣውቶባን ይሕወስ ስለ ዘለኹ ናይ ማእከላይ መስትያት ርኤ፣ ናይ ጸጋማይ ርኤ፣ ሹልታ ብሊክ ገይረ ግልጽ ኢለ ማለት እዩ ንጸጋም ኣብቲ ወላ ሓንቲ ባዶ ቦታ ዘሎ ኣብኡ ኣትየ ክኸይድ ክኽእል ኣለኒ፣ ክሕወስ ክኽእል ኣለኒ። ኩሉ ግዜ ፈተና ናይ ኣውቶባን ወይ ድማ ናይ ሃይወይ ኣብ ምእታውን ኣብ ምውፃእን እዩ። ኣብቲ ማእከል ከዓ እንታይ ትገብር? ሓንሳብ ምስ ኣተኻ ወላ ሓንቲ ጸገም የለን፣ ክትኣቱን ክትወፅን እዩ እቲ ሽግር ማለት እዩ። ኣብዚ ቪድዮ ክልተ ሰለስተ ናይ ምእታውን ምውፃእን ቪድዮታት ስለ ዘለዋ እንዳብራህናያ ክንከይድና። ሕጂ ካብ ኣውቶባን ክንወፅእ ኢና። ካብ ኣውቶባን ክንወፅእ ከለና መጀመርታ 300 ሜትሮ ኣሎ። እዚ 300 ሜትሮ ዝረኣየና ዘሎ እዚ ካብኡ ኣትሒዝና ኢና ብሊንከ ንገብር። እዚ 200 ሜትሮ ንህለ፣ እዚ ቀዳም 100 ሜትሮ ሽዑ ናትና ሕንጻጽ መውፅኢ ክወሃበና እዩ። ናብዚኣ ሕንጻጽ ንወፅእ። ኣብዚኣ እንታይ ንገብር? ፍጥነትና ንቕንስ፣ ፍሬኖ ቁሩብተይ ንሕዝ። ከምኡ ጌርና ካብቲ ሓሙሻይ ዝነበረ ናብ ራብዓይ፣ ካብ ራብዓይ ዝነበረ ናብ ሳልሳይ ማርሻ ኣውሪድና ከምዚኣ ጌርና ሕጂ በየና ክንወፅእ ደሊና ዘለና። ብፀጋም እንድሕር ክንወፅእ ደሊና ኣለና፣ ካብዚኣ ኣትሒዝና ንፀጋም ፍራቻ ንገብር ማለት እዩ። ንየማን ተደሊና ከዓ ንየማን ፍራቻ ንገብር። ስቶፕ ስለ ዘለና ከና ኣብታ ቅድሚ ሕንጻጽ ስቶፕ ንገብር፣ ደው ንብል ማለት እዩ። 3 ሰከንድ መኪና ይሃለዋ ኣይሃለዋ ብዘየገድስ፣ እዚ ፍራቻ እዚ ንፀጋም እዩ ዘሎ። ስለዚ ኣስተውዒልና እዚ ኣጋር ርኢና ሃዲእና እንታይ ክንገብር ኣለና? ከምዚኣ ጌርና ንዕፀፍ ንክእል ኣለና። ካልኣይቲ ተወሳኺት መእተዊት ኣውቶባን ኣላ። ኣብ ኣውቶባን ክንኣቱ ኢና ሕጂ። እዚ ኣውቶባን እዚኣ ጸባብ ኣውቶባን እያ። ጸባብ ክብል እንከለኹስ ኣንጎሎ ዝበዝሓ እያ። ብጣዕሚ ኣሸጋሪት እያ። ሕጂ ንኣውቶባን ክንኣቱ ኢና። ብሊንከ ናኽ ሬሽት ጌርና ኣለና። ንየማን ጌርና ኣለና ማለት እየ። ከምዚኣ ኣውቶባን ንኣቱ ኣለና። እዚ ኣንጎሎ ስለ ዝኾነ ኩሉ ግዜ ኣብዚ ብ50 ብሳልሳይ ማርሻ እያ ዝኸይድ። 50 ኪሎ ሜተር ኣብ ሰዓት ኢኻ ዝኸይድ። ትሪእዎ ኣለኹም? ቀስ ገይረ ዝዕጽፍ። መኪና ክትከደኒ ትኽእል እያ። ኣብዚ ሕጂ እንታይ ይገብር? ክኣቱ ደልየ ስለ ዘሎ ኩሉ ግዜ እንታይ ኢና ክንገብር ዘለና? መጀመርታ ቤትሮ ወይ ድማ መስትያት ናይ ማእከል ይርኢ፣ ናይ ጸጋም ይርኢ፣ ፍራቻ ይውልዕ። ርእሰይ ከዓ ንጸጋም እንታይ ይገብር? ይጠዊ። ጠውየ ኣስተውዒለ ወላ ሓንቲ ኣብ ዘይሃለወሉ ኩነታት እንታይ ይገብር? ናብቲ ቀንዲ መስመር ናይ እቲ ኣውቶባን ወይ ድማ ሃይወይ ናብኡ ይሕወስ። ኩሉ ግዜ ኣብዚ ናህረይ ድሓር እንዳወሰኸ ኸይድ ማለት እዩ። ራብዓይ እንዳገበርኮ ማርሻ ኸይድ፣ ነዳዲ እንዳሃብኩ፣ ምኽንያቱ ብናህሪ ስለ ዝንቀሳቐሰ ኣብ ፈተና እውን ጎሰስ ምባል እውን ኣይፍቀድን እዩ ማለት እዩ። ራብዓይ እናሃብክዋ ኸይድ፣ ካብ ራብዓይ ናብ ሓሙሻይ የእቱ። ሽዑ እንታይ ይገብር? ኩነታተይ ሓልየ ኩሉ ግዜ ኣብዚኣ መስመር ወይ ድማ ኣብዚኣ ላይን እዚኣ ዝኸይድ። እቲ ጸጋመይ ላይን ንሪኦ ዘለና ኩሉ ግዜ ብናህሪ ዝንቀሳቐሳ ንዓይ ክሓልፋ ንዝደለያ ተሽከርከርቲ ብኡ እየን ዝሓልፋኒ። ድሕሪኡ ናበይ ይሕወሳ? ናብቲ ቀንዲ ኣነ ዘለኽዎ ማእከላይ ጽርግያ ናብኡ ይሕወሳ ማለት እዩ። ነዛ መኪና እዚኣ ክሰግራ ከለኹ ኩሉ ግዜ እንታይ ክገብር ክኽእል ኣለኒ? ብድሕረይ ዘለዋ መካይን ብናህሪ ዝንቀሳቐሳ ማለት እዩ። ኣነ ንየማን ይሕወስ ናብቲ ጸጋም ጽርግያ ይኸይድ ስለ ዘለኹ ኩሉ ግዜ ክጥንቀቕ ክኽእል ኣለኒ። መጀመርታ ማእከላይ ቤትሮ ይርኢ። ረዲኹምኒ? እቲ ማእከላይ ቤትሮ ክብል ከለኹ መስትያት ናይ ማእከላይ ይርኢ። ድሕሪኡ ናይ ጸጋማይ መስትያት ይርኢ፣ ብጸጋማይ ሸነኽ ዘሎ። ድሕሪኡ ኣብ መበል ሳልሳይ እንታይ ይገብር? ሹልታብሊክ ወይ ድማ ሓጺር ግልጽታ ናብ ጸጋም ይርኢ። ምኽንያቱ መኪና ክትሕወሰኒ ትኽእል እያ። ሓጺር ግልጽታ ንየማን ምስ ረኣኹ ሽዑ እየ እንታይ ዝገብር? እዚ ፍራቻ ዝውልዕ ንየማን ማለት እዩ። ንየማን ፍራቻ ወሊዐ ሽዑ ናብቲ መስገሪ ዘለኒ ወይ ድማ መሐንበቢ ጽርግያ ናብኡ እንታይ ይገብር? ይግዕዝ። ናብኡ ምስ ገዓዝኩ ነታ ደለያ ዘለኹ መኪና፣ ነታ ክሓልፋ ደልየ ዘለኹ መኪና እንታይ ይገብር? ሽዑ ይሓልፋ። ነታ መኪና ምስ ሓለፍኳ ናብቲ የማናይ ዘሎ ሸነኽ ጽርግያ ክቕየር ስለ ዘለኒ እንታይ ክገብር ኣለኒ? መጀመርታ ማእከላይ ቤትሮ ወይ ድማ ማእከላይ መስትያት ርኢ፣ ነታ ዝሓለፍኳ መኪና ሙሉእ ብሙሉእ ይሪኣ ኣለኹ ዶ ዋላ የለኹን? ሙሉእ ብሙሉእ ይሪኣ እንድሕር ኣድየ ኦረዲ ርሒቐ ኣለኹ ካብኣ፣ ክሕወስ ተኽእሎታት ኣለኒ ወይ ድማ ጸገም የብለይን እንተተሓዊሰ ናብቲ የማናይ ጽርግያ። ብተወሳኺ በቲ የማናይ ሸነኽ ዘሎ መስትያት እውን ብኡ ኸዓ ክሪኣ ክእል እየ። እዚ ምስ ኣረጋገጽኩ እንደገና ሹልታብሊክ ክገብር፣ ንየማን ሹልታብሊክ ገይረ ብሊንከ ወሊዐ ናብቲ ቀንዲ ደልየ ዘለኹ ጎደና ከዓ ይሕወስ። ካልኣይቲ ኣብነት ንርአ። ነዛ ብቕድመይ ዘላ መኪና ክሓልፋ እየ። ኣስተቢለ ኣለኹ። ንሳ ካብቲ ናተይ ዘሎ ናህሪ ቀስ ኢላ ትኸይድ ከም ዘላ። ሕጂ እንታይ ክገብር ኣለኒ? ከምኡ ምስ ኣስተውዓልኩ ክሰግራ ስለ ዘለኒ ምስ ቀረብኳ እንታይ ይገብር? ብድሕረይ ዘላ መኪና ይከታተል። ሽዑ ንየማን ጠሚተ ግልጽ ኢለ ፍራቻ ገይረ ናበይ ይሕወስ? ናብቲ ጸጋማይ ዘሎ ሸነኽ ጽርግያ ናብኡ ይሕወስ። ከምዚኣ ገይረ ከዓ ይሓልፋ ነዛ መኪና ማለት እዩ። ምስ ሓለፍኳ ግድን በቲ ኣብ ማእከላይ ቤትሮ መስትያት ዘሎ መቆጻጸሪ ናተይ ንዓኣ ሙሉእ ምስ ረኣኹ፣ ኦረዲ ድሕሪት ከም ዝገደፍኳ ምስ ረኣኹ፣ ፍራቻ ንየማን ወሊዐ ሹልታብሊክ ንየማን ገይረ እንታይ ይገብር? ናብቲ ቀንዲ ደልየ ዘለኹ ጽርግያ ከዓ ይሕወስ። ከምዚኣ ጌርና ኖርማል ክንሰግራ ንኽእል። ኣብ ኣውቶባን ኩሉ ግዜ 130 ኪሎ ሜተር ኣብ ሰዓት ኢኻ ትሕንበብ ስለ ዝተባሃልካ ኩሉ 130 ማለት ኣይኮነን። ነናቱ ደረት ፍጥነት ኣለዎ። ገሊኡ 80 ክትከይድ ትኽእል፣ ኣብ ገሊኡ 100 ክትከይድ ትኽእል፣ ኣብ ገሊኡ ኸዓ 120፣ 130 ክብለካ ይኽእል። ስለዚ ኣብቲ ኣብ ቅድመኻ ዘሎ ታቤላ ክትከታተሎ ክትክእል ኣለካ። እዚ ኣብ ግምት ምእታው ጽቡቕ እዩ። ከም ተወሳኺ እንታይ ከርእየኩም ደሊ፣ ኣብ ናይ ኣውቶባን ሓደ ሓደ ግዜ ዘጋጥም እዩ። ኣነ በዛ ማእከል፣ በዛ ንኸዳ ዘለና፣ በዛ ማእከል፣ በዛ ቀስ ኢልና ተረጋጊእና እንኸዳ ጽርግያ እናኸድኩ ከለኹ ብየማን ናብ ኣውቶባን ዝኣትዋ መካይን የጋጥመና እየን። ልክዕ ኣብታ ሕንጻጽ ንራኸብ ማለት እዩ። ንሰን ክኣትዋ፣ ንሕና ከዓ ነታ ሕንጻጽ ክንሰግር። ኣብ ከምዚ ኩነታት እንታይ ንገብር? ኣብዚ እዋን እዚ ክልተ ነገራት ክንገብር ንኽእል ኢና። ሓደ፣ እንድሕር እታ መኪና ኣብቲ ሕንጻጽ ወይ ድማ ኣብቲ ክትሰግረሉ ዘይትኽእል ሕንጻጽ እንድሕር ኣላ፣ እሞ ኸኣ ንሕና እንድሕር ቀሪብናያ ሃሊና፣ ነዳዲ ሓዊስና ክንሰግራ ንኽእል ኢና። ክንሰግራ ክብል ከለኹስ ትኽ ኢልና ክንሓልፍ ንኽእል ኢና፣ ንሳ ናብቲ ማእከላይ ጽርግያ ከይተሓወሰት እንከላ። ካልኣይ፣ ንሳ እንድሕር ናብቲ ማእከላይ ጽርግያ ትሕወስ እንድሕር ኣልያ፣ ንሕና ኸኣ እንድሕር ድሮ ኣርኪብናያ ኣብቲ ማእከላይ ጽርግያ ከለና፣ እንታይ ክንገብር ኣለና? ንሕና ቀስ ጌርና ፍሬኖ ሒዝና ንዓኣ ናብቲ ማእከላይ ጽርግያ ኣብኡ ክትኣቱ ዕድል ክንህባ ክንክእል ኣለና። ሳልሳይ፣ እንድሕር ብማዕዶ ርኢናያ እሞ ኸኣ ንሕና ናብቲ ጸጋማይ ጽርግያ ክንሰግር ዘኽእለና ዕድል እንድሕር ሃልዩ፣ ብድሕሬና ትርብሸና መኪና እንድሕር ዘየላ ወይ ዝኾነ ነገር እንድሕር ዘይሃልዩ፣ ንሕና ናብቲ ጸጋማይ ሸነኽ ጽርግያ ንሰግረላ፣ ንሳ ድማ ከይተጨነቐት ከይተሸገረት ናብቲ ማእከላይ ጽርግያ ትኣቱ። ነዚኣ ትመስል ኣብነት ኣላትና፣ ናይ ኣጋጣሚ ዝተሳእለት ማለት እዩ። ጽቡቕ ነገር እዩ። ነዚኣ ኣብነት እዚኣ ድማ ክንሪኣ ኢና። እዛ ብቕድመይ ዘላ ጻዕዳ መኪና ነስተብህለላ። ኣብ ቅድሚት እንታይ ኣሎ? ናብቲ ኣውቶባን መሐወሲ ጽርግያ ኣለና። ብኡ መኪና ክትመጽእ እያ። ኣነ ኦረዲ ርእያ ኣለኹ እታ መኪና ማለት እዩ። እታ መኪና ክትኣቱ ከላ ርእያ ስለ ዘለኹ፣ ካልኣይቲ መኪና ኸኣ ኣብኡ ስለ ዘላ፣ ኣነ ንጸጋም ምዕጻፍ ስለ ዘፍቅደለይ ኣብኣ ከለኹ እንታይ ተዓጺፈ? ንጸጋም ተዓጺፈ፣ ኣብቲ ጸጋም ዘሎ መንገዲ ሒዘ። እሱ እንታይ ገይሩ? ረእዮ፣ ፍሬኖ ሒዙ። ፍሬኖ ሒዙ ነዚ ኣእትይዎ፣ ነዚ በዓል ጸላም መኪና ማለት እዩ። ስለዚ ከምዚ የጋጥመካ እዩ። እሱ ክኣቱ ደልዩ ኣሎ፣ ስለ ዘየርከቦ ወይ ድማ ክሓልፎ ስለ ዘይክእል፣ ድሮ ይሕወስ ስለ ዘሎ እቲ በዓል ጸሊም መኪና፣ እቲ በዓል ጻዕዳ መኪና እንታይ ገይሩ? ፍሬኖ ሒዙ ንዕኡ እንታይ ገይሩ? ኣእትይዎ። ናተይ ኣብነት ከኣ ረእይዋ። ኣነ ኸኣ ነዚኦም ክሰግሮም ስለ ዘይክእል ወይ ጸገማት ከጓንፍኒ ስለ ዝኽእሉ ደድሕሪኦም ክኸይድ፣ ኣነ ኸኣ ተመሊሰ ፍሬኖ ክሕዝ እየ። እንታይ ገይረ? ዕድል ስለ ዝነበረኒ ንጸጋም ክሕወስ፣ ዳይሬክት ብሊንከ ወሊዐ ብድሕሪተይ ወላ ሓንቲ ዘሸግረኒ ነገር ከም ዘየሎ ምስ ኣረጋገጽኩ፣ ናብታ ጸጋመይቲ ጽርግያ ሒዘ ማለት እዩ። ከምዚ እውን ኣጋጥሚ፣ ከምዚኣ ኸኣ ክትጥቀሙላ ትኽእሉ ኢኹም። ከም ካልኣይቲ ኣብነት ክትኮነና እዚኣ ትስዕብ ዘላ ቪድዮ ረኣይዋ። ከመይ ከም ዘጋጥም ክትርእይዋ ኢኹም። ኣነ ናብ ጸጋማይ ሸነኽ ክሕወስ እየ። እዚ በዓል ቀይሕ መኪና ስቕ ኢሉ ክሓልፎ እዩ፣ እቲ ረኣይዋ። ኣነ ዕድል ረኺበ ንጸጋማይ ሸነኽ፣ እቲ ቀጥታ ሓሊፍዎ ኣብቲ ናይ ምእታው መስመር ስለ ዘይነበረ፣ እሱ ኸኣ እቲ በዓል ጸሊም መኪና ኸኣ ተረጋጊኡ ኸኣ ኣብታ ክሕወሳ ደልዩ ዘሎ ጽርግያ ተሓዊሱ ኣሎ። ኩሉ ግዜ ኣብሽታንድ ናተይ ከኣ ክሕሉ ክኽእል ኣለኒ። ኣብዛ ቀያሕ መኪና ዘሎን ኣብ ናተይ መኪና ዘሎን ከባቢ 100 ሜትሮ ወይ ልዕሊኡ ኣሎ። ኣዐርየ ክለግቦም ክኽእል የብለይን። እዚ እውን ናተይ ጥንቃቐን ናተይ ሓላፍነትን እዩ። ኣብዚ ካብ ኣውቶባን ክወፅእ ደልየ ስለ ዘለኹ፣ ካብቲ 300 ሜትሮ ተሪፍካ ኣሎ ዝብል ሽራጥ ካብኡ ኣትሒዘ ብሊንክ ወይ ፍራቻ ንየማን ዝገብር ማለት እዩ። ሽዑ ኣብታ ናተይ ላይን ይኣቱ፣ በዚ መውፅኢ ኣሎ ስለ ዝበለትኒ፣ ብኣ ኣብታ ናተይ ላይን ምስ ኣተኹ፣ እንድሕር 130 ንኸይድ እንድሕር ኣልየ፣ የጉድሎ ክሳዕ 100፣ ክሳዕ 80፣ ክሳዕ 70 እንዳበልኩ ቀስ ገይረ የውርዶ፣ ካብ ሓሙሻይ ናብ ራብዓይ ማርሻ እንዳገበርኩ። ኣብዚ ምስ ቀረብኩ ድማ፣ ኦረዲ ማርሻ ናብ ሳልሳይ ገይረ፣ ንጸጋም ድየ ክዕጸፍ ደልየ ዘለኹ ወይ ንየማን ርኤ ፍራቻ ወሊዐ ንጸጋም ክዕጸፍ ደልየ ኣለኹ። ንጸጋም ከይደ በዛ ድሕሪ መኪና ፍራቻ ወሊዐ እንታይ ይገብር? ደው ይብል። ኣብዚ ዜብራ ክርኢ ኣለኒ። ኣጋር ዝሓልፍን ዝንቀሳቐስን እንድሕር ኣሎ፣ ንዑ ቀዳምነት ክህቦ ኣለኒ። ኩነታተይ ርኤ ሽዑኡ፣ ብየማንን ጸጋምን ዝመጽእ ተሽከርካሪ እንድሕር ዘየለ፣ ፍራቻ ንጸጋም ወሊዐ ይኣቱ ማለት እዩ። ሕጂ ተመሊሰ ኣውቶባን ክኣቱ እየ። ኣውቶባን ክኣቱ እየ፣ ንጸጋም ፍራቻ ወሊዐ፣ ኣብዚኣ ናይ ቦታ ሂባትኒ ኣላ። በዚ ዝኾነ ነገር ስለ ዘየለ ስቕ ኢለ ሓሊፈ ኣለኹ። እዚ ኸኣ ቁሩብቲ ዓቐብ ኣለዎ፣ ሰጥ ዝበለ እዩ፣ ግን ወላ ሓንቲ ንምእታው ዘሸግር ኣይኮነን። ኣብዚ ብሳልሳይ ማርሻ ደይበ ኣለኹ። ራብዓይ ማርሻ ከእትዎ እኽእል እየ። ብ60 ኪሎ ሜተር ኣብ ሰዓት፣ 65 ኪሎ ሜተር ኣብ ሰዓት ክኣቱ እኽእል እየ። ከምዚኣ ገይረ ብሊንከ ገይረ ሹልታ ብሊክ ንጸጋም ርኤ፣ ሹልተ ብሊክ ከይትርስዑ፣ ንጸጋም ርኤ ሓጺር ግልጽ ማለት እዩ። ከምዚ ግልጽ ኢልካ ክትውዕል ዘይኮነስ ከም መስታ በርቂ ማለት እዩ፣ ኩነታትካ ቸክ ንምግባር። ከምኡ ርኢኻ ከምዚኣ ጌርና ንኣቱ። ኣብ ምውጻእ ከኣ ብተመሳሳሊ እንታይ ክንገብር ኣለና? ክንወጽእ እንከለና ኩሉ ግዜ ሽራጥ ኣሎ። እቲ ሽራጥ፣ ሓንቲ ሽራጥ 100 ሜትሮ እያ። 300 ሜትሮ ተሪፍካ ኣሎ ንክትወጽእ፣ 200 ሜትሮ ተሪፍካ ኣሎ ንክትወጽእ፣ 100 ሜትሮ ተሪፍካ ኣሎ እንዳበለ እዩ ዝሕብረና ኣብቲ ኣውስፋርት፣ ኣብቲ ኣወጻጽኣ ካብ ኣውቶባን ማለት እዩ። ስለዚ ክንወጽእ ክንብል እንከለና፣ ካብ ኣውቶባን ክንወጽእ ምስ ሓሰብና እንታይ ክንገብር ክንክእል ኣለና? ኣብዛ ማእከለይቲ መስመር ንመጽእ፣ ኣብዛ ናትና መስመር። ኣብዛ ናትና መስመር ምስ መጻና እንታይ ንገብር? ኩሉ ግዜ ነቲ ሰለስተ ሽራጥ ክንርኢ ክንክእል ኣለና። ነቲ ሰለስተ ሽራጥ መውጽኢ ምስ ረኣና እንታይ ንገብር? ፍራቻ ንውልዕ። ናበይ? ንየማን፣ ናብቲ ክንወጻሉ ደሊና ዘለና ወገን ማለት እዩ። ናብኡ ፍራቻ ምስ ወላዕና ኣብቲ 300 ክሳዕ 100 ሜትሮ ዘሎ ኣብኡ ናህርና ክንቅንስ የብልናን ወይ ፍሬኖ ክንሕዝ የብልናን። እንታይ ደኣ ነዳዲ ግን ክንቅንሶ ክንክእል ኣለና፣ ክንረግጾ ክንክእል የብልናን ማለት እዩ። ሽዑ እቲ 300 ሜትሮ ምስ ተወድአ ናበይ ኢና? ናትና ላይን ወይ ድማ ናትና መንገዲ ትህበና እያ። ኣብቲ ናትና መንገዲ ምስ ኣተና ኢና እንታይ ክንገብር ዘለና? ፍሬኖ ክንሕዝ ዘለና ወይ ከነዝሕሎ ዘለና። ሓሙሻይ ነይሩ ማርሻ፣ ናብ ክንደይ ንቕይሮ? ናብ ራብዓይ። ቀስ ኢልና ፍሬኖ ኣትሒዝና ማለት እዩ። ራብዓይ ዝነበረ ናብ 50 እንዳቐርና፣ ናብ ሳልሳይ እንዳቐየርና፣ ቀስ ኢልና ሃዲእና ተኸታቲልና ንኸይድ። ኩሉ ግዜ ክስታይ ክንገብር የብልናን፣ ከምዚ ክንርበሽ ክንክእል የብልናን። መጀመርታ ፍሬኖ ንሕዝ፣ ሽዑኡ ኮፕሉንግ ረጊጽና ማርሻ ንቕይር። ከምዚኣ ጌርና ማርሻ በብቑሩብተይ እንዳውረድና ኖርማል ነታ ክንወጻ ደሊና ዘለና መንገዲ ክንወጽእ ንኽእል ኢና። ሕጂ መውጽኢ ረኺብና ስለ ዘለና ካብ ኣውቶባን ክንወጽእ ኢና። ኩሉ ግዜ ነስተውዕል ዘለና ልክዕ ሰለስተ ሽራጥ 300 ሜትሮ ኣሎ፣ ካብኡ ኣትሒዝና ኢና ፍራቻ ንውልዕ ኢልና ኣለና። ካብዚኣ ይውልዕ ፍራቻ ኣትሒዘ ንየማን ማለት እዩ። ቀስ ኢለ ተረጋጊኤ ይኸይድ። ነዳዲ ብዚ ማራ ክውስኽ የብለይን፣ ፍሬኖ ከዓ ክሕዝ የብለይን። ኣብዚኣ ናተይ ምስ ኣተኹ፣ ትሪኦ ኣለኹም፣ ኣብዚኣ ናተይ ምስ ኣተኹ ግን ፍሬኖ ይሕዝ፣ የጉድሎ፣ ፍሬኖ ናህረይ ይቕንስ፣ ማርሻ ካብ ሓሙሻይ ናብ ራብዓይ የውርዶ። ተመሊሰ ፍሬኖ ይሕዝ፣ ናብ ራብዓይ፣ ካብ ራብዓይ ዝነበረ ናብ ሳልሳይ የውርዶ። በየናይ ኣንፈት እየ ክኸይድ ደልየ ዘለኹ? ንጸጋም ዲየ ክዕጸፍ ንየማን ከዓ እንታይ ይገብር? ፍራቻ ይውልዕ ማለት እዩ። ዜብራ ክህልወኒ ስለ ዝኽእል፣ ኣውቶባን ተወዲኡ ኣሎ፣ ዜብራ ክህልወኒ ስለ ዝኽእል ነቲ ዜብራ ይጥንቀቐሉ። ናብዚ ሽታት ወይ ድማ ናብዚ ከተማ ይሕወስ። ኣብ ከተማ ኩሉ ግዜ 50 እዩ። ሕጂ እንታይ እዩ ኣብዚ እንታይ የጋጥም እዩ? ብ130 ብ120 ክትከይድ ስለ ዝጸናሕካ እቲ እግርኻ ምስቲ ነዳዲ ምስቲ ናህሪ ሓንሳ ሓንሳ ይዋጃበረካ እዩ። ስለዚ ክትጥንቀቕ ትክእል ኣለካ። እታ መኪና ብ50 እንዳኸድካ እታ መኪና ጎሰስ ትብል ዘላ ኮይኑ እዩ ዝስምዓካ። ስለዚ ኣብዚ እውን እቲ ናህርኻ ናትካ ክትሕልዎ ክትክእል ኣለካ። ብ50 ትኸይድ ከም ዘለኻ፣ ልዕሊ 50 ከይከደካ ክትጥንቀቕ ትክእል ኣለካ። እምበኣርከስ ክቡራት ኣሕዋት፣ ሎማዓንቲ ዘዳለኽዎ እዚ እዩ ነይሩ። ተስፋ ገብር ሓጊዙኩም ክኸውን፣ ያ ክሕግዘኩም እዩ። ገለ ሓሳብ ሲ ክትወስዱ ኢኹም ይፈልጥ እየ። ኩሉ ግዜ ክንፈርሕ ክንክእል የብልና። ምልምማድ ጽቡቕ እዩ፣ ክንለማመድ ክንክእል ኣለና፣ ንፍርሕና ከውጽኦ ይኽእል እዩ። ግን ኩሉ ግዜ ሃዲእና፣ ግዜ ወሲድና፣ ተረጋጊእና፣ ወላ ሓንቲ ምሳና እቲ መምህርና ስለ ዘሎ፣ ዝኾነ ጌጋ እንድሕር ተፈጺሙ እሱ ከውሕሶ ስለ ዝኽእል፣ ናቱ መቆጻጸሪ ስለ ዘሎ ክንፈርሕ የብልና። እንድሕር ፈሪሕካ እንታይ ኢኻ ትኾን? መሊስካ ኢኻ ትጋገ። ትጋገ፣ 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 መሊስካ ትሽርሸር። ስለዚ ዝኾነ ጌጋ የጋጥም፣ ንሕና ክንሽርሸር ክንክእል የብልና። ምኽንያቱ እታ ጌጋ ተትርፈካ ድያ ኣይተትርፈካን፣ እቲ ዳኛ ወይ ድማ እቲ ናትካ ፈታናይ ጥራይ እዩ ዝውስና ዝኽእል። ስለዚ ብንእሽተይ ጌጋ ኦረዲ ተሪፈ ኢልካ ንስኻ ተስፋ ቆሪጽካ መሊስካ ክትሽርሸር ኣይግባእን እዩ። ስለዚ ክቡራት ኣሕዋት፣ ተስፋ ገብር እዚ ነገር እዚ ሓጊዝኩም። ብኻልእ ትሕዝቶ ብኻልእ ግዜ ክሳብ ንራኸብ፣ ጽን ኢልኩም ብምክትታልኩም ካብ ልቢ እንዳመስገንኩ፣ ሰላም ቅነ።